أنا عالم نيوهات سبات أيتدنق تصلمنيا اتزعبي جيجا نصح لنا زلو سب كل سب كم يصبغيلو محسابو يو جنا اتلومي نزارو بلو زلنا قداي نعخان محجاز ويك عن مقدأ زي كونس نيوت كاب معرخت نبر اللازخ لكا كمي جيركا حاجز كان زي قبوم سبات دو كتب لهم تخيل كمي جيركا خان سناي قبر زبل قديتخا مستقبب تتحاحزو كنقركاي كبرات قتلتنا أبناء لهم يتحسدنا نتهم فتسيم كهات حجزهم زي بالكحم الشعين السبات بزرزر كنقركاي قصع مودات تقتكاتاتو لنا بخبر نعدم اتي مبل حمشاي سبعينات بتعمي قديتها خطفولت زلكا عينات سبيو ازي فيديو زي هوات كخام بغان كدحنا كايو بتناي مفلم تخنجمر كلنا اب قصر حادث تقمته اتهم وترو زمارو عينات سبات زياتهم اب هوات كخطرخوم تغيل ناي مجمرتا عينات سبات يوم وترو زمارون يوم زوم سبات زيوم بغليلو توليلكا تعاليم تخيليخا كم زيم زول عين السبات أبسترخبكم وجزي معلتهم بزعوات أقومن بزعوا حماق أدلومن ويدما بزعوات عالم نعاتهم تجورم زلاق فعي يوم زجمرو أما جمرتان الصغها كم فتاوي من البعض كحجزهم يخيلي خونيلكا تحسب مفتحتات تهبهم مغري تهبهم من قدون تحبر لهم جنك انت يفتر مفتحتات كاخم زي سمعوه ويكم زي سرح غيرهم يرد أخا مغنياتو نساتهم مفتعي أيد لهم نيو سلازي نخوم زيوم زولا عين السبات محكاز نعاتهم أبنا يقوها عنكل نعخاون أبناتهم عنكل كتشكر كريم سقورخا سلازي نخوم زيوم زولا عين السبات محكاز دوبل زي مالت نعاتهم مصلع مالت يكونن كالاي حلافنت سيوصلوا عين السبات زياتهم زعابي زقم زفطرو يوم حدا نقر تتبالاشو بأقاطع مزفطرو وقيقا يكونن زريو مفتحنا يتسقمون أيدولين يوم أبكندو من يزبدلني لهم نودكتهم ناب كالي سب زلاقو يوم نسخاقن لبس لزلكا كحقزهم مو كابز أقم كوز وتبل جنزب تهبهم مفتحيت نقرهم ويجيقوهم نسخات شفنا لهم قنا إذا حقز كاتاي قبرهم مسلكا نعاتهم كام حلافنة نمهدام زحقزهم مشفن إيو زخون زلو لك أخمتي بسنك سبرات أقري مركوز زتكم سبات اتو مركوز مستوقده نمنقصاقات زتصقملهم እዞም ሰባት እዚኦም እውን ንስኻ ክሳዕ ዝሃለኻሎም ሓላፍነት ክወስዱ ኣይኽእሉን እዮም ጌጋታትካ ናይ ህይወትካ መምህር እዮም ሓደ ሰብ ጌጋ ገይሩ ዋግኡ እንተዘይከፊሉ ግን እቲ ትምህርቲ ኣይሰርፅን እዩ ንጌጋታቶም ንስኻ ክትሽፍነሎም የብልካን ነቶም ሓላፍነት ዘይወስዱ ሰባት እዚ ናትካ ህይወት እዩ ጌጋኻ እዩ መፍትሒኡ ድማ ንዓኻ ይምልከት ክትብሎም ኣለካ ምሕጋዝ ማለት نخل نجار كتسرح لهم مبالي يكونن حدا جزي تزعبي حجز نسبات مجزا رأسهم جيجا خسرحون كود كون نعود ما كم هارو لعد المحاب مالتيو سالساي كتقبر اللي يخيلهم زي صبي سبات من البعض كابتم زخبدو يوم زم سبات زيوم نعلم إدا زلوا خوين إيو يسمعهم نعخا خم حجز زي كونس كم سرح ثانية ويك أخم تجزا يوم سريخا حدا سب كردو زلوا حق الله سناي مغوار بفتوت زغبر هيابيو غنا ازوم سبات زيوم حنساب تحجزكا يوم تحجزكا ناب قديتا يغير نصبحيتو دغفكا كمولقاو مسلم غيرام يوم وسدوو ازوم سبات زياتهم مسكانا زبل قال اب مزغبا قالاتهم يلن بزغبر كالو متن زياده يحتو نسخا بزح خطبون كلخا نساتهم دما غبو يلم يحاسبو زغبر كالو مسناي نجر مسحانت معلتي ايفال زولكا ينغزي يطفؤو اتزغرد ነገር እንታይ መስለካ ነዞም ሰባት እዚኦም ኣይፋል ክትብሎም ከለኻ ወይ ድማ ኣቕምሲንካ ክትሕግዞም ዘይትኽእል ጸላእትኻ ይኾኑ ትማሊና መስኩኑ ኻዝነበሩ ሎሚ ከሓሚኻን ክጸርፉኻን ይጅምሩ ንኣቶም ሕጋዝ ዶም ሰበልካ ከም ዓቢ በደል ገይሮም ይወስድዎ እዚ ድማ ስነ-ኣእምሮኣዊ ጸቕጢ ብምጥቃም ንዓኻ ናይ ገበን ስምዒት ክስምዓካ ይገብሩ ሰላምካ ክትሕሉ ተደሊኻ ንሰባት ክትሕጉስ ኢልካ ክትነብር የብልካ እጅ ደውበልሞ حساب أبزري خازلو سبات كم زيوم زولا عين السبات اللودو إلكا نبعلق حتت انت دا أهاليوم ركباتكا تقوارز ويدما دوبك تقبرلو لكا عقز كان زوم سقونغان واقان زهبو خان تراح كخون اللوو رابعي كغيرو زيدو لي عينت سبات زياتهم كابت زغدا مزفوليم نقر اللو زياتهم بأمرو مفلط اللوميو
ግና ድሌት የብሎም ምክሪ ትህቦም መንገዲ ተሪኦም ንሳቶም እውን ኩል ግዜ ልክዕኻ ይብሉኻ ግንከ ካብቲ ዘለውዎ ድቃስ ክወፁ ፈቃደኛታት ኣይኮኑን እዞም ሰባት እዚኦም ልክዕ ከም ዝተሰንጠቐ እትረዮም ንስኻ ማይ ትቐድሐሎም ንሳቶም ግን ክሕዝዎ ይደልዩን ምክንያቱ እቲ ትህቦም ዘለኻ ጥበብን ሓገዝን ዝቕበል ባህሪ ስለ ዘይብሎም እዩ እዚኦም ክሰርሕ የናበሉ ዘይሰርሑ ክመሃር የናበሉ መጽሓፍ ዘይኸፍቱ እዮም ንዓቶም ምሕጋዝ ማለት ክቡር ግዜኻ ኣብ ባሕሪ ምፍሳስ ማለት እዩ ክብሪ ጥበብካ ንዘይኽብሮ ሰብ መሃብ ንጥበብ ባዕላ ምውራድ ማለት እዩ ንስኻ ክትሕግዞም ትኽእል ኢኻ ግን ክትቅይሮም ኣይትኽእልን ኢኻ ምክንያቱ ለውጢ ኣብ ውሽጢ እዩ ዝጅምር እቲ ዘይቕየር ሰብ ኣብቲ ዘለዎ ናይ ሙቸት ዘዋ ተዓሽጉ እዩ ዝነብር ሓገዝካ ድማ ንዓኣቶም ክቕይሮ ዘይኮነስ ኣብ ዘለውዎ ውድቀቶም ኮይኖም ደገፍቲ ከም ዘለዎም ንኽስምዖም ጥራሕ እዩ ዝገብር ግዜኻ ኣብ ዘይሰምዐካ እዝኒ ምጥፋእ ንህይወትካ ምብኻን እዩ ግዜኻ እቲ ዝዓበየ ሃፍቲ ጌርካ ረእዮ ሕጂ ደው በልሞ ሕሰበሉ እቲ ደጋጊንካ ምኽሪ ትወን ትሕግዞን ሰብ ካብቲ ዝሃብካዮ ምኽርን ሓገዝን ሓንቲ ነገር ኣተግቢሩ ይፈልጥ ዶ ኣይፈልጥን መልሱ ኣይፈልጥን እንተኾይኑ ምኽርኻን ሓገዝካን ደወቢልካ በቲ ናይ ስቕታ መንገዲ ተጓዓዝ ዘይሰምዕ ሰብ ክትዛረቡ ምፍታን ንንፋስ ክትሕዝ ከም ምፍታን እዩ ሓይልኻ ኣብቲ ፍረ ዘፍርም ምድሪ ጥራሕ ዝረአዮ ሓምሻይ ናይ መወዳእታን መርዛማትን ኣንጻርካን ዝሰርሑ ዓይነት ሰባት ኣብ መወዳእታ ክንዛረበሎም ዘለና እዞም ሓደገኛታት ዓይነት ሰባት እዮም እዚኣቶም መርዛማት እዮም እዞም ሰባት እዚኦም ካብቲ ዝሓለፈ ኩሎም ዝፈልዮም ነገር ኣሎ እቶም ካልኦት ብድንቁርናኦም ወይ ከዓ ብድኽመቶም እዮም ጎድእኻ ዝኽእሉ እዚኣቶም ግን ኮነ ኢሎም እዮም ዝጥቀሙልካ ንስኻ ብልብኻ ጽቡቕ ነገር ክትገብረሎም ትደሊ እዞም ሰባት እዚኣቶም ግን ናትካ ርህራሄ ከም ድኽመት እዮም ዝርእይዎ ሓገዝካ ንዓኣቶም መሳርሒ እዩ ንዓኻ ምጉዳእን ስምካ ምጽላምን ወይ ድማ ናብትኻን ጉልበትካን ምዝራፍ ጥራሕ እዮም ዝጥቀሙ እዚኣቶም እቶም ኣብ ቅድሜኻ የምስግነካ የናበሉ ኣብ ድሕሪኻ ግን ጉድጓድካ ዝኽዕትልካ እዮም ንሳቶም ካብቲ ትህቦም ሓገዝ ንላዕሊ ንዓኻ ክትወድቕ ምርኣዩ ዝያዳ ዝሕጉሶም ሓደ በዓል ጥበብ ሰብ ሓደ ተመን መርዛም ምዃኑ ይፈልጥ እዩ ስለዚ እቲ ተመን ንኸይንኽሶ ኢሉ ርሕቐት ይገብር ንመርዛም ሰብ ምሕጋዝ ማለት ጥፍኣትካ ባዕልኻ ምፍታን ማለት እዩ ነዞም ሰባት እዚኦም ምሕጋዝ ጥራሕ ዘይኮነስ ንስኦም ዘለካ ዓይነት ርክብ ምግባር እውን ክተቋርጽ ኣለካ ንሳቶም ንዓኻ ንምጥፋእ ዝመርፁ ናይ ጸልማት ልኡኻት እዮም ምሕረት ክትገብረሎም ትኽእል ኢኻ ግና ኸ ምሕረትካ ዳግማይ ንኸይጎድእኻ ዓድል መሃብ ማለት ኣይኮነን ካብ መርዛም ሰብ ምርሓቕ ጭካነ ዘይኮነስ ንነብስኻ ምክልኻል እዩ እጅን ነብስኻ ሕተታ ኣብ ህይወተይ ዘለዉ ሰባት ንዓይ የንቁሑን ድዮም ዘለዉ ወይስ ይመጡን እዮም ዘለዉ ኢልካ ሕተት መልሱ ይመጡን እዮም ኣለዉ እንተኾይኑ ሎሚ እታ ብልጽቲ ናይ መወዳእታ መዓልቲ ሓገዝካ ትኹን ዓለም ብብዙሓት ጽቡቓት ሰባት ዝተመልአት እያ ጉልበትካን ሰናይ ምግባርካን ነቶም ብሓቂ ዋጋ ንዝህቡን ንዓኻ እውን ሓይሊ ዝኾኑ ሰባት ሃብ ኣብ መወዳእታ ሓደ ክትዝክሮ ዝደለየካ ነገር ሓይልኻን ግዜኻን ከምኡውን ስምዒትካን እዚኦም ብምንም ዋጋ ዘይሽረፉ ሃፍትኻ እዮም ነዞም ሃፍትታት እዚኦም ንዘይግብኦም ሰባት መሃብ ማለት ንገዛ ርእስኻ ምጽራፍ ማለት እዩ ሓይልኻ ንዘይግብኦ ሰብ ኣይተውፊ ሰናይ ምግባር ባህርያዊ እዩ ግንከ ጥበብ ዘይብሉ ሰናይ ምግባር ግን መርዚ እዩ ሰናይ ግብሪ ንኡምናት ዝግብኦም ከምኡውን ንዓኻ ዘይጎድኡ ክኾኑ ኣለዎ ካብዞም ሓሙሽተ ንዓኻ ዝተመችወካ ወይ ዝተንከፈካ ሓሳብ ኣይናይ እዩ ኣብ ኮመንት ጸሓፈለይ ክብራት ተኸታተልትና ክሳዕ መወዳእታ ስለ ተኸታተልኩምኒ ብኽብሪ ይምስግን ኣብ ዝቕጽል ንዝፍኖ ኣምሃሪ ቪድዮ ብቐዳምነት ንኽበጽሐኩም ሰብስክራይብ ዘይገበርኩም ሰብስክራይብ ንኽትገበሩ ናቻነልና ቤተሰብ ንኽትኮኑ ክሳዕ መወዳእታ ስለ ተኸታተልኩምና ደጊመ ይምስግን ኣብ ዘለኹሞ ሰላም ኩኑለይ ቻው